ዓባይ ቁራዕ፣ ሃገራዊት ዓባይ ቁራዕ፣ እታ ሳዋ ዘፍረየቶም ጀጋኑናሲ ብርኽቲ መዓልቲ እያ እታ ምጅማር ሃገራዊ ኣገልግሎት ኢልና ኢና ተዛሪብና። ሳዋ ዝበሃል ሽም እናዓዘዘ፣ ልክዕ ከምቲ ናይ በዓል ናጽነትና ኮነ ሰማእታትና ክንዝክር ከለና ኣዝዩ ስምዒታዊ ዝኾነ ጌርና ንጽንብሎ። ሳዋ ከምኡ ጌርና ክንጽንብሎ ንኽእል፣ እቲ ዝመሓልናሉ ማሕላታት እናተግበርና ንዕኡ እናፈጸምና ምስ እንኸይድ፣ ሳዋ ጥራይ ዘይኮነት ተዘኪራ ክትነብር፣ ሃገርና ንባዕሉ እውን ናብቲ ንደልዮ መድረኽ፣ ናብቲ ንደልዮ ደረጃ ከነሰጋግር። ሕጂ እቲ ምትኽኻእ ብኡ መሰረት ክትሪኦ ትኽእል ኢኻ ማለት እዩ። ብኡ እዩ፣ እሱ እዩ ንዓና ኣምጺእና። ምኽንያቱ ሲ፣ ሓለፍትኻ ዝነበሩስ መዋእሎም ከገልግሉ ይነብሩን እዮም። ንስኻ ከኣ ከምኡ ንታሕተዎት ኣሕዋትካ እንዳረከብካ ኢኻ ትኸይድ። ልክዕ እቲ መስርሕ ከኣ ብኸምኡ እንዳተተኻኸአ መጺኡ ማለት እዩ። ኣብቲ ናይ ሳዋ ምስ ወረድና ግን እንታይ እየ ተማሂረ? ኩሉ ሰብ በብናቱ ብሉጽ ምዃኑ፣ ናቱ ሃይማኖት ብሉጽ እዩ፣ ናቱ ብሄር ብሉጽ እዩ። ስለዚ ናትካ ከየተዓባበኻ፣ ናይ ካልኦት ከየናኣስካ፣ ናይ ሓባር ህይወት ክትመርሕ ከም ትኽእል ማለት እዩ ተማሂረ። ናቕፋ እንተዘይትነብር ወይ ሳሕል እንተዘይህሉሲ ገድሊ ህዝባዊ ግንባር ሓቂ ዶ ምኾነ ወይስ መደምደምታ ዶ ምረኸበ ዝብል ሕቶ እዩ ዝመጽእ። ሳዋ እንተዘይትነብር ድሕነት ሃገርስ ርጉጽ ዶ ምኾነ ንዝብል ሕቶ ኣነ ልክዕ ብኸምኡ እየ ዘነጻጽሮ። ቀንዴል ፍልጠት ወሃቢት ትምህርቲ፣ ደረት ኣልቦ ኣድማሳዊ ሃብቲ፣ ምንጪ ስራሕ ሞያ ምዕባለታት፣ ብሩህ ተስፋ ንስልጣኔ ልምዓት። ሳዋ፣ ሳዋ። መደብ ሃገራዊ ኣገልግሎት ዘይተርፍ ግቡእ ናይ ነፍሲ ወከፍ ኤርትራዊ ዜጋ ምዃኑ፣ ኣሽምባይዶ እቶም ዓቕሚ ኣዳም ዝበጽሑ ወለዶ፣ እቶም ትሕቲ ዕድመ ህጻናት እውን ከይተረፉ ኣብ ኣተሓሳስብኦም ምስራጹ፣ ሓደ ካብ ጭቡጥ መዐቀኒ ንዓወት መደብ ሃገራዊ ኣገልግሎት ዝሕብር ህያው ምስክር እዩ። ፈላማይ ግዜ ሳዋስ ብሓቂ ብዛዕባ ህንጡይነት ነይርኒ። ቅድሚ ናብ 26 ንምኻደይ ኣብ ናይ ሓፍተይ 24 ዙርያ ክቱር ህንጡይነት ንኽሪኦ ኢለን ሳዋ ንኽሪኣ ኢለ ከይደ ነይረ። ቀንድስ ኣብ 24 ዙርያ እየ ሳዋ ርእያ ማለት እዩ። ከም ንኽርእያ ኢለ ጥራሕ ከይደ ማለት እዩ። ኣብ 26 ሽዑ ሳዋ ብጣዕሚ ምሻሉ ፈትየዮ፣ ደስ ኢልኒ፣ ጉቦይ ንኽፍጽም፣ ኩሉ ትምህርተይ ገለስ ብጣዕሚ ደስ ኢልኒ እየ ንሳዋ ወሪደ። ኣይጸላእኩዎን ከኣ ሳዋ ብሓቂ ብጣዕሚ እያ ብዙሕ እያ ከኣ ምሂራትኒ፣ ቀይራትኒ እያ ከኣ ዝብል ኣነ። ኣብ ሳዋ ተመልሚሎም ዝወጹ ዋሕስ ሰማያት ሃገሮም ዝኾኑ ፓይሎታት፣ ጸገንቲ ነፈርቲ፣ ብቡሶላ ተመሪሖም ኣብ ውቅያኖሳት ዘንሳፍፉ ባሕረኛታትን፣ ታንክታትን መዳፍዕን ዘነቅዉ ተኮስትን ሓበርትን፣ ዲጋታት፣ ህንጻታት፣ ጽርግያታት ዝቕይሱ ዝሃንጹ ኢንጂነራት፣ ንሕሙም ዝፍውሱ ነርሳት፣ ዶክተራት፣ ብናይ ኲናት ስልቲ ዝበሰሉ መራሕቲ ናይ ኲናት፣ ብዓውዲ ምሕደራ ሞያ ዘጥረዩ ኣለይትን ኣመሓደርትን፣ ምስ ቴክኖሎጂ ዝጓዓዙ ናይ ኮምፒተር ዲዛይነራት፣ ኢንጂነራት፣ ስነ ጥበባውያን፣ ሰነድቲ፣ ነዛ ሓብሒባ ኣብዚ ደረጃ ዘብጽሓቶም ሳዋ። ኣቤል መጀመርታ 17 ዓመት ነበርኩሉ ኣቤል ኣተሓሳስባይ ድዩ ብኹሉ ማለት እዩ፣ ሜንታሊ፣ ፊዚካሊ፣ ኢሞሽናል ብኹሉ ማለት እዩ፣ እኹል ሰብ ዝገበረት ንዓይ ሳዋ እያ ማለት እዩ። ከም ዝበልካ እዞም ዓበይቲ ኤቲክስ፣ እዞም ዓበይቲ ባህልታት ካብ ሳዋ ሒዝካዮም ትወጽእ፣ ሃገራውነት፣ ዲሲፕሊን፣ ብመሪሕነት ተጠርኒፍካ ተወዲብካ ናይ ምስራሕ ባህሊ ልክዕ ኩሉ ካብ ሳዋ እዩ ዝመጽእ። ኣብዚ ኸኣ ንዕኡ ኢኻ ከም ሓይሊ ትጥቀመሉ። እቲ ኣበርክቶ ናይ ሳዋ ካብ ልክዕ ትሪኦ ኢኻ። ዋላ ኣሽንኳይ ዶ ሳዋ ተመሊስካስ ኣብ ገዛኻ ኮፍ ኢልካ ትሓስቦ ከለኻ እንታይ ዓይነት ኣበርክቶ ነይሩ ወይ እንታይ ዓይነት ተቐይርካ፣ እንታይ እንታይ ከሲብካ ወጺኻ ካብኡ ትሪኦ ኢኻ። ኣብ ማእከል ሓበሬታን ቴክኖሎጂን ሓለቓ ጠቕላሊ ስታፍ ተመዲቦም ንግንባራትን ማእከላይ ቦታን ብኔትወርክ ከራኽቡ ዝኽእሉ ኮምፒውተራት ዝጽግኑ፣ ዳታታትን ጸብጻባትን ዝዕቅቡ፣ ሓደስቲ ፕሮግራማትን ሶፍትዌራትን ዝጽዕኑ ሰብ ሞያ ናብዚ ዘለዎ ደረጃ ብኸመይ ከም ዝበጽሑ ብሓደ ወገን፣ ኣብ ጉዕዞ ህይወቶም ሳዋ ዝተጻወተቶ ተራን ዘለዎም ተዘክሮን ክገልጹ እንከለዉ፣ እወ፣ ሕጂ ናይዛ ኣሃዱ እዚኣ እቲ ስራሕ፣ ከምቲ ሽሙ ዝሕብሮስ ሓበሬታ ንምትሕልላፍን ዘሎ እቲ ቴክኖሎጂካዊ ስራሓት ከኣ፣ ኣብ ምንታይ በጺሑ ኣሎ፣ እንታይ ኣሎ ምዕባለታት፣ እንታይ እዩ ክግበር ዘለዎ፣ እዚታት ብምሉኡ እቲ ሓበሬታ ትእክብ፣ እቲ ዘድልየካ ነገራት ከኣ ካብኡ ትወስድ ማለት እዩ። ንትምህርቲ ዝኸውን ድዩ ንኻልእ ነገራት ከኣ ኣብ ምድላው ትነጥፍ ማለት እዩ። ኣብዚ ከም ኣብ ናይ ክፍሊ ኔትወርክ እየ ዝሰርሕ። ኣብ ብሓለቓ ጠቕላሊ ስታፍ ዝካየድ ትምህርቲ ከዓ ኣሎ። ኣብ እምባትካላ ኣብ ዝካየድ ትምህርቲ ከዓ ኣብኡ ከም መምህር ኮይነ ናይ ኣፕሊኬሽን ኮምፒውተር ትምህርቲ ይህብ እየ ማለት እዩ። ናይ ኮምፒውተር ኮይኑ ኣብ ኢንተርነት ኣክሰስ ስለ ዘለና ኣብ ናይ ኢንተርነት ሞኒተሪንግ ትራፊክ ወይ ከዓ ናይ ኔትወርክ ሲ ኢንተርነት ዘርጋሒ ተቆፃፃሪ ናይ ኢንተርነት ኮይነ ሰርሕ ኣለኹ። ከም ካልኣይ ስራሕ ኢኻ ኣብ ሜንተናንስ ከዓ ይነጥፍ ማለት እዩ። ኣብ ምምሕዳራውን ፋይናንሳዊ ዕማማት ታሪኽ ሰራዊት ዝስንዱ፣ ኣታውን ወፃእን ገንዘባዊ መስርሕ ዝቆፃፀሩ፣ ንስሉጥ ኣገልግሎታዊ መራኸቢታት ጸጊኖም ንስራሕ ድልው ዝገብሩ፣ ሳዋ ዘፍረየቶም መንእሰያት ሃገራዊ ኣገልግሎት ንተመክሮ ስርሖም ሳዋ ዓንዲ ማእከል ገይሮም እዮም ዝገልጽዋ። ሳዋ ማኣዲ ፍልጠት፣ ነብስኻ ዘፍልጠካ ቦታ፣ ሃናጺኻ ኮይኑ ረኺበዮ ማለት እዩ። ሳዋ ካብ ካልኦት ከባቢታት ጎልጎል እያ ከም ሰባ። ሳዋ ጥራሕ ኣይኮነ፣ ሳዋ ሰፊሕ ጎልጎል እዩ። ካልኦት ጎላጉል እውን ኣለዉ። ግን ሳዋ ከዓ ናታ ብልጫታት ኣለዋ። ልዕሊ ዝኾነ ማያ ዘይጽገብ ተሃራፊ፣ ኣብ ካልእ ቦታ እንድዒ ከምኡ እንተዘይከውን እቶም ንሳዋ ዝመረጹ ሰባት ከምኡ ገይሮም ኣይምመረጽዋን። ኣብ ሳዋ ምስ ወጻኻ ግን ካልእ ሰብ እዩ፣ ካልእ ኢኻ ትኸውን። ማለተይ ምስ ዝተፈላለዩ ሰባት ኢኻ ትላለ፣ ምስ ካልእ ብሄር ኢኻ፣ ንባዕሉ ሓድሽ ቦታ ኢኻ ትላለ ዘለኻ። ንባዕሉ ከዓ እስኻ ዓቕምኻን ነብስኻን ከም ትፈልጥ እዩ ዝገብረካ። ንዕኡ ድምጥን ነቲ ፕሮብሌም ወይ ከዓ ነቲ ዘሎ ጸገም ክፈትሕ ዝኽእል ኮርሳት ተዳሉ ማለት እዩ። ስለዚ ከምዚ ብምግባር ነቲ ዘድልየና ስራሕ በቲ ዝድለ ዓይነት፣ በቲ ዝድለ ውፅኢታዊ ክኸውን ከኽእሎ ዝኽእል ዓቕሚ ሰብ ስለ ዝኾነ፣ መጀመርያ እቲ ወሳኒ መን ንዝኾነ ነገር ክሰርሖ ዝኽእል እንታይ እዩ? ሰብ እዩ። ሰብ ስለ ዝኾነ ከምኡ ጌርካ ስልጠናታት ተካይድ። ኣብዚ ማለት እዩ፣ ኣብዚ ጨንፈር እዚ ንሰርሖ ማለት እዩ፣ ኣብተን ሰለስተ ዲፓርትመንት ነናተ ማለት እዩ፣ ወርክ ቶኪ፣ VHF፣ HF ዝበሃል ኣሎ ዲፓርትመንት ማለት እዩ። እሳተን በብናተን ማለት እዩ፣ ምስቲ ናቱ ሬንጅ ማለት እዩ። ንዕና ሕጂ ፍቲ ንሰርሖ ወርክ ቶክ ኣሎ። እቲ ወርክ ቶክ ከዓ እንታይ እዩ ዝገብር? ነቲ ሬድዮታት ፕሮግራም ገብር እጽግን ማለት እዩ። ጸጊኑ ከዓ ነቲ ኣሃዱታት ፋሕ የብል። ኣብዚ ከዓ ብዝተፈላለየ ማለት እዩ፣ ብዛዕበየ ንጥፈታት ከዓ ዝግበር ሶላር ኢንስታሌሽን ብምሉኡ እቲ ናትና ኮሚኒኬሽን ዲፓርትመንት ዝበሃል ኣብ ኩሉ ፋሕ ኢሉ ዘሎ ንገብረሉ ሬድዮ ከዓ፣ እተን ዝዓበያ ሬድዮ ከዓ ንተክል ማለት እዩ። ንተክለሉ ብዝበለጸ ከዓ እዚአን ፕሪንተራት፣ ኮምፒውተራት ገለ ከዓ ሕጂ ማለት እዚአን ሬጉሌተር ማለት እቲ ብምሉእ ብኤሌክትሮኒክስ ዝሰርሕ ንብረታት ማለት ሳብ ዝመጽእ ይጽገን ማለት እዩ። ጨንፈር IT ሰለስተ ነገራት ኣለዉ። ሓደ ሜንቴናንስ ኣለዎ። ኣብዚ ኣሃዱ እዚ ዘለዋ ኮምፒውተራት ጽገና ዝገብር ማለት እዩ። እቲ ካልኣይ ቀንዲ ስርሑ ድማኒ ደሞዝ ሰራዊት ንምድላው፣ ምስኡ ዝተኣሳሰር ድማ ምስ ሓዋላ ኮይኖም ድማ ደሞዝ ናይ ሰራዊት ናብ ተቆራፂ ናብ ስድራ ቤቶም ዝልእክዎ ድማ ናብ ብቦትኡ ከም ዝለኣኽ ይግበር ማለት እዩ። ስለዚ ወርሓዊ ደሞዝ ሰራዊት ነዳሉ፣ ምስኡ ብትእስሳር ድማ ነቲ ደሞዝ ተኸፊሉ ምስ ተመልሰ ድማ ሕሳብ ዓፂና ነቶም ነናብ ስድራ ቤቶም ዝለኣኹ ኣባላት ድማ ነናብ ቦትኦም ከም ዝበፅሕ እቲ ደሞዝ ንገብር ማለት እዩ እቲ ገንዘብ። ብGPSን ካርታን ተመሪሖም ኣብ ባሕርን ውቅያኖስን ዘንሳፍፉ፣ ንወሳናስን ባሕሪ ኤርትራ ለይትን ቀትርን ዝሕልዉ ውላድ ሳዋ ዝኾኑ ባሕረኛታት ንሞይኦምን ባህሪ ስርሖምን እለ ኣነ ማዕና መሰረት ናይ መረከብ ደርስ፣ መርከብ ደርስ ንሌከ ተመርከብ ነፍሱ ከፎተ ዲበ መሀላ፣ ከብ ሸግብ ዲበ። على كده كله تأمر ثبت بك أول بيزي كورس بالليل أول لا መሰረት ናይ ያ መርከብ ተአምር በለቱቱ። على كده ዲብ ልደርስ ምነ ይኔትኒ ዲብ أول ሰነት كما تمامك حكوا برانش 1 برانش 2 يعني معناها መርከብ ዲበ የመሉ بهلا በለቱት ልትአምር ናቪጌሽን አለ፣ ላዳር አለ፣ GPS አለ፣ ካርታ ለኩል እንደ አመርካ حكوا بيزك حكوا أتمامك أساس ለናያ መርከብ ያ ሽቅል ሓይ ናይ ባሕሪ حكوا አመርካ حكوا من جديد ዲብ ሽቅል ናይ ኢንጂን ትበሃል ኣለ፣ ኢንጂን ናዮ ዴክ ኣለ፣ ሳፕላይ ኣለ፣ ኤሌክትሪክ ኣለ፣ ዲቡ ያኒ ዕነ ማናስካ ዲብ ክልእ ሰነት ደረስ በለቱቱ፣ ምና ባ ክልእ ሰነት ክም ደራስና፣ ባነት ኣትማምና ወለቱቱ፣ መራቕና፣ ውባይ እንሰር ዲደ ዲብ ከም ኢንጂነር ዲብ መርከብ ሸግብ ለኮ። ከመይ ኢልካ ነብስኻ ተድሕን፣ ምሕንባስ፣ ገለ መለታት ኩሉ እዚ ምሂሮምና። ካብኡ ተመሊስና ሽዑ እቶም ብቕዓት ዘለዎም ኣብ ሕምባስ ኣብ ገለ ዲስፕሊን፣ ኣውፃ ኣውፃ ኣቢሎም ናብዛ ደንጎሎ ማእከል ስልጠና ሓይሊ ባሕሪ ኣላ ኮርስ ትወስድ ዘላ ኣብዚኣ ደንጎሎ ናብኡ ኣምፂኦምና። على كده እቶም ምስር ቃድሜ ከዲባ መርከብ ለፀንሑ ከዓ ዓበይ ኣባላት ልግባ ወለገለ እቶም يعني معناها ኩሉ ለርኡካቱ ወኩለ ተእምሩካ ዐለ ክደ ንሕና እግሎም ወደ ወረስናሆም በለቱ ወደ ከም ኢንጂነር ንገና ንሰር ወሮተ በሞያው ሸግብ ሀለ። እወ፣ ኣብ መሰልጠኒ ማእከል ስልጠና ሓይሊ ባሕሪ ደንጎሎ ብኢንጂነር እየ፣ መካኒካል ኢንጂነር እየ ወዲአ። ብኡ ምስ ወደኹ ኣብዚ ተመዲብና ኣብዚ መራኽብ። ሕጂ ናይዚ ዘሐጉሰካ ነገር ናይዚ ማእከል ስልጠና እንታይ ይገብር? ኣብ መንጎ ትምህርቲ ናይ ወርሒ፣ ክልተ ወርሒ፣ ቲዮሪ ኣብኡ ንመሃር ኣላ፣ ፕራክቲካል ኣብዘን ዓበይቲ መራኽብ የምጻካ እዩ። እቲ ዘሐጉሰካ እዚ እዩ። መጺኻ ትሪኦ፣ እንደገና ትምለስ ትመሃር። እንደገና መጺኻ ትሪኦ ትምለስ። መወደእታ ኣብዘን ዝረኣናየን ጀላቡ ማለት እዩ፣ ኣብአን ተመዲብና። ምስ መጸና ኣነ ሕጂ ዋላ ብኢንጂነር ወዲአ ምሽ፣ መካኒካል ኢንጂነሪንግ፣ ኣብዚ ግን ከምኡ ዝበሃል የለን። ዝኾነ ሰብ ክኽእል ስለ ዘለዎ ብዛዕባ ናቪጌሽን ኩላህና ተማሂርና። እንደገና ኣብዚኣ ባዕላቶም እዞም ኣባላት ሒዞምና ዘሎ ብዛዕባ ናቪጌሽን ጽቡቅ ገይሮም ሒዞምና ባዕላቶም ማለት እዩ። ዝኾነ ሰብ መጺኡ ጃልባ ወይ ገለ ኣውጺኡ ክዕሽግ ዋላ ሓንቲ ጸገም የብሉን። ላሳዋ እብኒ ገዳ ኣወል መሐባ መዓና ሁኒኔ ኒኔ። ኣነ መሸባባ ኪንኮ፣ ምዕ መሐባ እብኒ መዓና ኪነ መሌ። መንጎ ሓገ ነቅስኞ መርከብ መዓና መንጎ ብሄራት ኪንኞ። ትስዓ ብሄራት እንኮ ክንኪደን እዮም ሰበት ኣለ። መንጎም ሲታ ኮ ነቕርየ። ወሪሶም ዘውረሱ መሃንድሳት ዕረያ መራኽብ፣ ሰብ ሞያ ጽርበት ሓጺንን ዕንጸይትን፣ መማህራን መሰልጠኒ ማእከል ሓይሊ ባሕሪ። ኣነ ኢንጂነር ክኸውን እየ ካብ ቀደም ሕልመይ ነይሩ። ኢንጂነር ብዝኾነ ይኹን እንታይ ዓይነት ኢንጂነር ጥራይ ብዘገድስ ኢንጂነር ክኸውን እየ ድሌተይ ነይሩ። ካብኡ ምስ ረኣኹዎ ምርጫ፣ ናይ ማይ ነፋይ ኣሎ፣ እዚ ኤሌክትሪካል ኢንጂነር፣ ሲቪል ኢንጂነር፣ ያኻ ማሪን ኢንጂነር ነይራ። እዛ ማሪን ኢንጂነር ሕጂ ብዙሕ ሰብ ክሳይ ይገብራን ኣየእትዋን እዩ። ሕጂ ብዙሕ ኣይፈልጣን እዩ። ብዙሕ ኣገዳሲት ማሪን ኢንጂነር ዓቢ፣ ዓቢ፣ ዓቢ ኣብ ዓለም እቲ ኣገዳሲ ኮይኑ ዘሎ ማሪን ኢንጂነር እዩ። ሕጂ ማሪን ኢንጂነር ሕጂ ብዙሕ ዘጠቓልል። ማሪን ኢንጂነር ክንብል ተኾይንና ሓደ ብዛዕባ ኢንጂን ናይ መርከብ፣ ካልኣይ ናቫል ኣርኪቴክቸር ይበሃል ኣሎ። ዲዛይን ናይ መርከብ፣ ዲዛይን ንክትገብራ እዚ ኣብ ትሕቲ ማሪን ኢንጂነር እዩ። ብዛዕባ ኤር ኮንዲሽን ኤንድ ሬፍሪጀሬተር ይበሃል ኣሎ፣ ኣብዚ ኢንጂን ኣብዚ መርከብ ዘሎ። እዚ ኩሉ ኣብ ትሕቲ ማሪን ኢንጂነር እዩ። ሰብ እዚ ግን፣ ነዚ ግን ብዙሕ ኣይፈልጦን እዩ። ቀጥታ ማይ ነፍሒ ምስ ወዳእኩ ናብ ሓይሊ ባሕሪ እየ መፂአ ማለት እዩ። ኣብ ሓይሊ ባሕሪ ከዓ ኣብ ቤት ዕዮ ወይ ስታፍ ቴክኒክን ፅገናን ይበሃል። ብዛዕባ ሓፈሻዊ ሞተረታት፣ ፅገናታት ዝገብር፣ ሜንቴናንስ ዝገብር፣ ዘዕሪ ዲፓርትመንት ኮይኑ፣ ዝያዳ ምስቲ መካኒካዊ ስራሕ ስለ ዝተሓሓዝ ኣብ ባሕሪ ዝንቀሳቐሳ መራኽብ ይኹን ኣብ መሬት ዘለዋ ጀነሬተራት ኣብ ባሕሪ ዘለዋ ካልእ ምስ መካይን ዝተሓሓዝ ገለ፣ ክፍሊ ቴክኒክ ናይ ሓይሊ ባሕሪ ኮይኑ ኣብኡ ይሰርሕ ኣለኹ ማለት እዩ። ኣለ ኣርቶ ሰናብርያ ሰናቡ፣ ቁሲም ኣለ፣ መርከበ ሲክሻና ኣንከራ፣ መርከበ ኣምቡማላ፣ ኦክቡሩ ማላ፣ ሱሳ ደማን ኣንጋላ፣ ኦክዶ ካን ካስኪን ኣለ እና ዳገኔል ቁሲም ሰና ጂንስ ቡ ቢያላ፣ መኩትፌና፣ ኢታክሻቤ ወላ ዳት ኣርታ ብርያ፣ ሾም ክና መሰን ክና ማዊና እንደመደኒ፣ ሻድ ያባ ኣለ ኣንድ ኮጋሱና፣ ቤርነር፣ እና ቤርነራ፣ ዳንቲ ክዳ ሰፎሱና፣ ወይና የና፣ ቦጃን ሙና፣ መርከብ ኣስኒልን ካና፣ ናይ ዳት ኣርቴ መሱና ብርያ፣ ወይን ክጠቡ መሰንኪ ነፎም መካነ እናለ። እወ፣ መጀመርታ ከቢድ እንድዩ። ካብ ስድራኻ ተፈሊኻ፣ እሞ ከኣ ወጺኻ ዘይትፈልጥ፣ ን305 ኪሎ ሜተር ተጓዒዝካ ክትከይድ ከቢድ እዩ። ግን ኩሉ ምስ ግዜ ዝልመድ እዩ። ምኽንያቱ፣ ንሳዋስ ንምንታይ ኢኻ ትኸይድ ዘለኻ? መጀመርታ ዕላማኻ ክትፈልጥ ኣለካ። ቀንዲ ዕላማኻ ትምህርትኻ እዩ። ማትሪክ ንኸምጽእ። ካልኣይ፣ እቲ ሃገራዊ ኣገልግሎት ዘሎ እቲ ናትካ ሃገራዊ ኣገልግሎት ንምፍጻም እዩ። Sawan kina shamasi bu telel alle biyanga talmon ke wan abada sigi alle beti muna wika ita ka sana muna wolle na koske idana sa na sana gon kunang kosor kaki motor nga wika engine muna wolle markab la motor ma suna bun kushame outboard koske inboard koske kaska motor ena dag motor ena dag kokidame wana yegi ambun kushama lame bu kogga suna. ኣብዚ ማራ ኢና እንዲና ዓቢና፣ ካብ ዘምጸናያሲ ዕጽፍታት ኢና ከሲብና። ምኽንያቱ ኣብዚ ዳርጋ ዘይሰራሕናዮ የለን። ብዙሓት በርነራት ሰሪሕና፣ ሓይልና ከማን መራክብ እዩ። ዋላ ስጋብ ዓሰብ ገለ ከይተረፈ ከማን እናተንቀሳቐስና ንሰርሕ ኢና። ብፍላይ ሕጂ ዳርጋ ኣርባዕተ ወርሒ ገለ ዝወሰደ ስራሕ ነይሩና። ኣብቲ መርከብ ተዕረ ነይራትና፣ ኣብኡ ዕሬና መጺና። ኣብዚ ብዙሕ ኢና ከሲብና፣ ዳርጋ ዕጽፍታት ኢና ኣብዚ ከሲብና ክብል ዝኽእል። ስልጠና፣ ማእከል ስልጠና ተላዒልካ ሰለስተ ነገራት እዩ። እቲ ሓደ፣ እቲ ቴክኒካዊ ፍልጠት ይቐስመካ። እቲ ሓደ፣ እቲ ቴክኒካውን እቲ ሞያዊ ስልጠናታት ዝበሃል ይቐስመካ። እቲ ካልኣይ፣ እቲ ኣካላዊ ብቕዓት ይሃንጸልካ። እቲ ሳልሳይ ከኣ፣ እቲ ኣእምሮ ወይ ብስለት ንብሎ። ዝኾነ ማእከል ስልጠና እዘን ሰለስተ እዚአን፣ ብፍላይ ኣብ ውትድርና ኸኣ፣ ስለዚ ኣካላዊ ብቕዓት ይሃንጽ። እቲ ንቕሓት የማዕብለልካ፣ እቲ ሞያዊ ፍልጠትካ። ውሕስነት መግቢ ንምርግጋጽ ኣብ ዝካየድ ምዕቃብ ማይን ሓመድን ብሞያኦምን ጉልበቶምን ዝሳተፉ ዘለዉ መንእሰያት ሃገራዊ ኣገልግሎት ሃገር ንምልማዕ ዲጋታትን ህንጻታትን ጽርግያታትን ኣብ ምህናጽ መሪሕ ተራ ሒዞም ግቡኦም ኣብ ምፍጻም ዝርከቡ መንእሰያት ክትርኢ ሓበን ይስምዓካ። ኣብዚ ብዓይነቱ ዝተፈለየ ፕሮጀክት ከም መንእሰይ፣ ዋላ ብዝኾነ ይኹን ዓይነት ሞያ ተወዲብካ ክትሰርሕ ምኽኣል ንባዕሉ ዋንስ ኢን አ ብሉ ሙን ወይ ከዓ ሳሕቲ ዘጋጥም ዕድል ስለ ዝኾነ ከም መንእሰይ ዓብዪ ዕድለኛ ዝገብረኒ ኣጋጣሚ እዩ። ኣብዚ ዲጋ እዚ ከዓ ከም መራሒ ስራሕ ወይ ከዓ ነቲ ፕሮጀክት ብዝተፈላለዩ ናይ ዲዛይን ይኹን ናይ ስኬጁላት፣ ውጥናት እናተኸታተልካ ናይ ምምራሕ ዕማም ከዓ ሒዘ ይነጥፍ ኣለኹ ማለት እዩ። ምስ መደበር ታዕሊም ናይ ሳዋ ወይ ከዓ ምስ ናይ ሳዋ ባህርያት ዘተሓሕዞ ከዓ ኩባንያ ህንፃ ኩሉ ግዜ ኣብ ከተማታት ዝተሰረተ ንጥፈታት ኣይኮነን ዘካይድ። መብዛሕትኡ ናብ በረኻታት ወፂኻ፣ መዓስከራት እናቆምካ ዝግበር ንጥፈታት ስለ ዝኾነ እቲ ኣብ ሳዋ ዝፀንሓና ኣብ መዓስከር ተጠርኒፍካ ናይ ምንባርን፣ ምስ ዝተፈላለየ ኩነታት ኣየርን ሕብረተሰባትን ተዛሚድካ ናይ ምስራሕ ተመክሮ ኣብዚ ኩባንያ ህንፃ ካብኡ ዘይፍለ ንክትቅፅሎ ወይ ከዓ ንሱ እቲ ናይ ሳዋ ህይወት ሰረት ኮይኑካ ይፀንሕ ማለት እዩ። ዝዓበየ ንዲጋ ጋሕቴላይ ህንጡይነት ዘሕድረሉ እቲ ተደኪኑሉ ዘሎ ቦታ እዩ። እዚ ትሪኦ ዘለኻ መሬት እዚ ኣዝዩ ሃሩር ዝበርትዖ ወይ ከዓ ፀሓይ ዝበርትዖ ቦታ እዩ። ኣብዚ ቦታ እዚ ክንደዚ ጋሕቴላይ ክትሕዞ ተመዲቡላ ዘሎ 50 ሚልዮን ሜትር ኪዩብ ማይ ሒዝካ ተካይዶ ንጥፈታት ዓብዪ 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 ንጥፈታት እዩ። እሱ ጥራይ ዘይኮነ ንከተማ ባፅዕ እውን እዚ ሕጂ ትሰትዮ ዘላ ማይ ዘይኮነ ኣዝዩ ፅሩይ ዝኾነ ውሑስ ዝኾነ ማይ ዋላ ንሕፅረታት እውን ኣብ ግምት የእቱ ኣዝዩ ውሑስ ዝኾነ ማይ ክትቅርብ ብምኽኣል እቲ ዲጋ ጋሕቴላይ ቀዳማይ ፍሉይ ዝገብሮ ማለት እዩ። ካልኣይ ከዓ እቲ ኣሰራርሑ እዩ። ኣሰራርሑ ን100% ብፍላይ እዚኣ ሜን ዳም 100% ኮንክሪት ጌርና ንሰርሓ ዘለና ዳም እያ። ከም ተመክሮ ከዓ እሞ ከዓ ብውሽጣ ኣብ ንሰርሖ ዘለና ስራሕ ዝኾነ ይኹን ሓገዝ ካብ ንድፊ ጀሚርካ ክሳብ ትግባረ ዝኾነ ይኹን ግዳማዊ ሓገዝ ዘይብሉ ዲጋ ምዃኑ ኣብኡ ተመርኪስካ 100% ኮንክሪት ዝኾነ ስትራክቸር ክትሰርሕ እቲ ካልኣይ ኤክሰፕሽናል ዝገብሮ ወይ ከዓ ፍሉይ ዝገብሮ ነቲ ዲጋ እዩ። እቲ ትፅቢታት ከዓ ከምቲ ዝበልኩኻ እዚ ዲጋ እዚ ምስ ተወድአ ክዓሞ ዝኽእል ንጥፈታት ኣብዚ ዞባ እዚ ከበርክቶ ዝኽእል ኣበርክቶ ኣዝዩ ኣዝዩ ዓብዪ ስለ ዝኾነ እቲ ትፅቢታት ኣዝዩ ህንጡይነት ከም ዘሕድር ይገብሮ ማለት እዩ እቲ ሰብ። እቲ ብዓብዩ እቲ ካብ ሳዋ ሒዝካዮ ትወፅእ ነገር እቲ ሃገራውነት እንድዩ። ሃገራዊ ኮንካ ኢኻ ትወፅእ፣ ብዲሲፕሊን፣ ብፖለቲካ፣ ብኩሉ ነቒሕካ ካብ ሳዋ ትወፅእ። ዳርጋ ካብ ቀዳማይ ዙርያ ክሳዕ እዚ ሕጂ ዘሎ ዙርያታት ኣብዚ ትካል ኣሎ፣ ኣብዚ ፕሮጀክት እዚ ኣሎ ምባል ምግናን ኣይኮነን። ብውሽጣዊ ዓቕሚ ሓይሊ ኣየር ኤርትራ ተመልሚሎም ማዕረ ዓለሞም ዝሰጎሙ ሓበን መጻኢት ኤርትራ ዝኾኑ መንእሰያት ሞያ ወኒኖም ነፈርቲ ሄሊኮፕተር ሰማይ ሰማይ ዘብርሩ ፓይሎታት። ኣነ ዝሰርሓሉ ዘለኹ ቦታ ኣብ ሓይሊ ኣየር እዩ። በፂሐ ዘለኹ በቲ ዓይነት ትምህርቲ ብዙሓት ዓይነት ነፈርቲ በሪረ ኣለኹ ስጋብ ሕጂ። ኣብኡ እውን ከም ኣብ ፋይተር ወይ ኣብ ካልኦት ንኣሽቱ ነፈርቲ እውን እበርር ኣለኹ። ኣብ 2011 ካልኣይ ዓመት ማተማቲክስ ዲፓርትመንት እንዳተማሃርኩ ከለኹ ብኤርፎርስ ዝገበሮ ናይ ሪክሩትመንት ምምፃእ ንኤርፎርስ ኣትየ ጆይን ገይረ። ኣብ 2012 ሙሉእ ብሙሉእ ንኤርፎርስ ጆይን ገይርና ክሳብ ሕጂ ከዓ ኩሉ ናይ ኣካዳማዊ ወተሃደራዊ ትምህርተይ የጠቓልል ብምፅናሕ ኣብ ክፍሊ ኦፐሬሽን ከም ፓይሎት ኮይነ የገልግል ኣለኹ። ንዓመትን 8 ወርሕን ብኤ ኤንድ ፒ ቴክኒሻን ተማሂረ፣ ብዲፕሎማ ከዓ ብኤ ኤንድ ፒ ቴክኒሻን ተመሪቐ ሓሊፍና። ሽዑ ብቐጥታ ናይ ረዲጎ ትምህርቲ ቲዮሮቲካል ወሲድና። ብድሕሪኡ ንነዊሕ ዓመት ንወስድ ነርና እቲ ቲዮሮቲካል ዝተፈላለየ ዓይነት ነፈርቲ። ሕጂ ምስ ከምዚ ኣብቲ መጀመርያ በዳህ ነይሩ። ደሓር ግን ምስቶም ዓለምቲ ኣዝዮም ንፉዓት እዮም፣ ብጣዕሚ ንፉዓት እዮም። ንሶም እውን ዝድነቑ እዮም። ነዚ ኩሉ ባህርያት ናይ ሰባት ገሊኡ ፊዚካሊ ድኽም ኢሉ ዝመጽእ ኣሎ፣ ገሊኡ ብዙሕ ነገር ስለ ዝኾነ ነዚ ኩሉ ዓሊሞም ናብቲ ሰብ ይቕይሩኻ ማለት እዩ። ከምዚ መን ምዃኑ፣ ናሆም መን ምዃኑስ ኣፍሊጣትኒ፣ እንታይ ክገብር ዓቕመይ ኩሉ ሲ ኣፍሊጣትኒ። ናይ ብሓቂ ከምዚ ሰብ ሳዋ ሰብ ዝሰርሕ ቦታ እያ ክብሉኻ ከለዉስ፣ ኣነስ ኣብኡ ከይደስ ነብሰይ ፈሊጠ፣ ኩሉ እንታይ ዓቕመይስ፣ ዓቕመይ ዘፍለጠትኒ ቦታ እያ ሳዋ ምበልኩ ኣነ። ሳዋ ከም ቀላቢት ወይ መጋቢት ናይ ኩሉ ሴክተራት ናይታ ሃገር፣ ንኤርፎርስ ጥራሕ ዘይኮነስ ንኩሉ ብምዃና፣ ብዓቢኡ፣ እቲ ቀጻልነታ፣ ንሓዋሩ እታ ሃገር ከም ሃገር ክህሉ እንተኾይኑ፣ እቲ ቀጻልነት ናታ ክህሉ ስለ ዘለዎ፣ ቀጻልነታ ንክህሉ ይምነ። ካልኣይ፣ ነቶም ከይደኸሙ ለይትን መዓልትን፣ ነቲ ብዝተፈላለየ ዝመጸ እሞ ኸኣ ናብ ሓደ መስመር ብሓደ ድምጺ ከም ዝንቀሳቐስ ንዝገብሩ ኣባላት ዓለምቲ ሳዋ በዚ ኣጋጣሚ፣ ኣይሰልችወኩም፣ ኣጆኹም፣ ኣፍሪኹም ኢኹም፣ ሞጎስ ይግባኣኩም ኩሎም ፈቱ። ምስ ፓይሎታት ኢድን ጓንትን ኮይኖም ክሊ ሰማያት ኤርትራ ዝሕልዉ ምስ ናይ ድሕነት በረራ ጸገንቲ ነፈርቲ እንታይ ይብሉ? ኣብቲ ሓላፍነት ተራ ሰባት ኮይንና ክንሰርሕ ጸኒሕና፣ ብኽንደይ ምልመላ፣ ብኽንደይ ጻዕሪ ናይ ሓለፍትና፣ ንሕና እውን ናብቲ ናቶም ደረጃ፣ ዋላ ከምኦም እኳ ተደይበጻሕናስ፣ ኣብቲ ናቶም ደረጃ ተጸጊዕና ክንብል ንኽእል ኢና። ምኽንያቱ ኣነ ሕጂ፣ ምስ ኣተኹ ብሓይሊ ኣየር ኣብ ሎጂስቲክስ ተመዲበ ይሰርሕ ነይረ፣ ብክፍሊ ምክልኻል ኣየር። ድሕሪኡ፣ ኣብ 2008 እየ ናብ ሓላፍነት ናይ ዝሰርሓሉ ዘለኹ ረጅመንት፣ መጀመርያ ሓላፊ ሳይት ኢልካ ኢኻ ትጅምር ኣብኡ። ኣብ ሓላፊ ሳይት ነይረ፣ ካብኡ እውን ድሕሪኡ ነቲ ሳይታት ጠርኒፍካ፣ ነቲ ረጅመንት ጠርኒፍካ ናይ ምምሕዳር ሓላፍነት ከዓ ድሕሪኡ ተረኪብና ማለት እዩ፣ ኣብ 2010 ኣቢሉ። ሳዋ እተው ክልህና እሽ ኣንሕና፣ እሰሉፍ ተዕሊም ኮ መስል ናይ ዕለተ ናይ ዐስከርየት ተጅርበት መጸበት ይዓለትና። አወል መባዲ ምስል አዳም ለተአመረት ምስል ኩሉ ቆምያት ናይ ኤርትርያ፣ ለሰዕ ቆምያት ኤርትርያ ምስል ለተአመርነ ዲባ ሳዋታ፣ ወሳዋ ምስል አዳም ከሆ ክንነብር ዲቡ ለደረስና፣ ወናይ ዐስከርየት አውለውያትና ዲቡ ደረስና ማለት። ወዲቡ ደረስና ርኤና ወሰምዐና ምስሎም፣ ወዲ አስመራ መጻና፣ አስመራ ከመጻና ሄኑ ትልና ያ፣ እሊ ሽቀ፣ ምህነት ሽቀ አቴና ማለት። ዝነበሮ ናይ ትምህርቲ ናይ ምቕጻል መደባትን ገለን ኣብ ግምት ኣእቲና፣ ሽዑ ዳርጋ ናብ ሓይሊ ኣየር ጆይን ክገብር ወሲነ ማለት እዩ። ሐቆሃ ሰነት 1999 ክም ጀዲድ ኮርስ ሰርቲፊኬት ናይ ጠዋቅት ልሐይላት ራቀቃያ ማጽኣት ለዓላያ ሚግ 29 ናይን ኮርስ ነሰእኮ በለቱ ናይ 3 ሸህር በለቱ። ሐቆሃ ድማ ናይ ሰነት 2004 ክምሰልሁ ሰርቲፊኬት ነሰእኮ በህለቱ፣ ዲባ ክምሰልሁ ሰነት ዲባመ ናይ ሰርቲፊኬት ክምሰልሀን ዓይነት በህለቱ፣ ዲብ ሐተ ዓይነት ሽቅል ሰበቱ፣ ግልሚ ለሽቅል ኩሉ ፋይሕ ሰበቱ፣ ንሽቅል ሽቅል ትትቃየር በህለቱ፣ ሰርቲፊኬት ነሰእኮ በህለቱ፣ ወባየ እባ ሽቅል ያተላለልኮ በህለቱ። ሕጂ ደረጃታት ተሓሊፉ እዩ ዝመጽእ። ስጋዕ ኣብቲ ዝነበረ ናይ ማዕርግ ምዕዳል ከኣ ኣብዚ ደረጃ እቲ ልክዕ ከምቶም ናተይ ኢንትሪ ኣብዚ ደረጃ እቲ ክበጽሕ ክኢለ። ብድሕሪኡ፣ እቲ ኮርስ ተወዲኡ፣ ጁኒየር ኤርክራፍትማን ተባሂለ፣ መጀመርታ ዝሰራሕኩለን ነፈርቲ ኣብ ፋይተር እየ ተመዲበ። እዘን ፋይተር ከኣ MB 339 ዝበሃላ ስርሓት ናይ ዓዲ ጥልያን እየን። ኣብ ሳዋ ምስ ወረድካ ትቐስሞ ትምህርትን ድሕሪኡ ዝመጽእ ተመክሮን ግን ኩሉ ነገራት እንዳብሰለካ ስለ ዝኸይድ፣ ዕድመ እውን እንዳወሰካ ስለ ትኸይድ፣ ዳሕራይ ኣበርክቶ ሳዋ ሕጂ ሃገር ሲ ሳዋ እዩ ተኸላኺልዎ ክትብል ትኽእል ኢኻ። እዚ ኩሉ መንእሰይ ኣብኡ ዝተመልመለ እዩ ነዛ ሃገር ደው ኣቢልዎ። እዚ ሰላም ዝመጽእ ዘሎ እውን ውጽኢት ናቱ እዩ። ሕጂ ኣበርክቶ ሳዋ ክንብል እንድሕር ኮይናስ ህንጸት መንእሰይ፣ ህንጸት ዜጋ፣ ኩሉ ዜጋ እዩ ክንብሎ ንኽእል ኢና ማለት እዩ። እወ፣ ሕጂ ኣብቲ ወራራት ናይ ብሓቂ ናተይሲ ውዑይ ምስ ምንባሩ እቲ ክስታይ፣ እቲ ሞያኻ ብቕልጣፈን ብተዓጻጻፍን ከተዕብዮ እዩ ዝያዳ ድርኺት ዝፈጥረልካ ማለት እዩ። ንባዕሉ እቲ ዝነበረ ኩነታት፣ ናቱ ድርኺት ስለ ዝነበሮ ማለት እዩ። ሕጂ እንታይ እዩ፣ ኣነ ከም ተኣሽሙ ክዝክሮ ከለኹ፣ መምዘኒ ናይ ቴክኒክ ኣሎ። መምዘኒ ናይ ቴክኒክ ሲ ኲናት ክበሃል ከሎ እንታይ እዩ? ወገን ናይ ቴክኒክ እንታይ ኢኻ ትሪኦ? ኣብ ድሓጸረ እዋን ነታ ነፋሪት ካብ በረራ መጽያ ኣብ ሓጺር እዋን ሰርቪስ ጌርካ፣ ዘድልያ ቸክ ኣፕ ጌርካ ድልውቲ ክትገብራ ትክእል ኣለካ። ነዚ ክትገብሮ ከኣ ፍልጠት ክህልወካ ኣለዎ፣ ዓቕሚ ክህልወካ ኣለዎ፣ ቅልጣፈ እውን ክህልወካ ኣለዎ። ስለዚ ነዚ ብዝነበረ ወራራት ከይተሸገርና ክንገብሮ ክኢልና ኢና። ሳዋ ኣፍሬት፣ ኣነ ብዙሕ ኣፍሬት ግልበል እቀድር። ምን እና እንዳ ኣምባትካ ርእዩ እንድህልየኮ ለጂል ህተል ኣፍሬቱ ኩሉ ፍንቲት እታ ወቅት ወራራት ለዓለቱ ግልትሓገ ብሓደየኮ መረ ኣፍሬት እብል በህለቱ። እግልሚ ህተል ኣፍሬቱ ቱ እግላ ወራራት እሊ ለወደ በህለቱ። ሓይሊ ምድር ምን ሓይሊ ኣየር እንዳንባትካ ሓይሊ ምድር ሓይሊ ባሕር እግል ኩሉ ለርእካሁ እታ ወቅት ለሀይ ሳዋ ለአፍርየቱ ግላ እሊ ለወዳ በህለቱ ግላ ወራር ለአፍሻላ በህለቱ ከሳዋ አፍርየት ግልባል ቃድር ኣነ ኣብ ናየ ርኤኩ ምንገብእ ሳዋ ማራ አፍርየቱ። ብጂፒኤስ ተመሪሖም ንድፊ ዘዳልዉ፣ ኣጽዋራት መሊኾም ሞያ ዝደለቡ መማህራን መዳፍዕን ታንክታትን፣ መካናይዝ ኣሃዱታት፣ ዘወርቲ ታንክታት፣ ተኮስትን ሓበርትን ማእዝናት ወሪሶም ዘውረሱ ኣብነታውያን መንእሰያት። እቲ ምውራስ ኣብ ምንታይ ሕጂ? ሕጂ ሰብ እንታይ ክርድእ የብሉን። እቲ ምውራስ ልክዕ ከም ዘለዎ ኣይኮነን። እንታይ ደኣ ኣፕግሬድ ገይርዎ ዶ ኣይገበሮን እዩ ሕጂ እቲ ምውራስ ክትርጎም ከሎ ማለት እዩ። ሕጂ ወሪሰ ክትብል እንድሕር ኮይንካ እኮ ነቲ ቤዝ ተጠቒመሉ ዶ ኣይተጠቐምኩሉን? ተጠቒሙሉ እምበር ዝበዝሐ መንእሰይ። ሕጂ እቲ ምውራስ ኣብቲ ተረጓጉማ ምናልባት እቲ ሰብ ይደናገር ይህሉ ይኸውን። ነቲ መሰረት ኢኻ ንስኻ ትወርስ። ሽዑ እንድሕር ነዲቕካዮ ብልክዕ እቲ ተሰሪትካሉ ዘለኻ ቤዝ ብልክዕ ርዒምካዮ ኣለኻ ማለት እዩ። ስለዚ እቲ ምውራስ ዝበሃል ዘሎ ሕጂ ከም ዘለዎ ዘይኮነስ ገለ ለውጥታት እንዳገበርካ ማለት እዩ። ሕጂ ቀደም ምምስራት ናይቲ ቴክኒካል ስታፍ ዝነበረ ኣሰራርሓን ሕጂ ንሕና ደቆም ምስ መጻና ዘሎ ኣሰራርሓን ሕጂ ብውርሻ እንታይ ኮይኑ ኣሎ ማለት እዩ፣ ማዕቢሉ ኣሎ። ኣነ ባዕለይ ሕጂ ጋራጅ ታንክ ምስ በሉኒ ኦልሬዲ ሕጂ ኣበይ ዝኸይድ ዘለኹ ማለት እዩ። ናይ ብሓቂ ኣብቲ ዝፈትዎ ሰብ፣ እቲ ኣቐዲመ ደጣየቐሉ ዝነበርኩ ሰብ፣ እንደገና ንክላለይ ኢሉ ናብ ቦትኡ ሒዙኒ ዝኸደ ኣብታ ቦታ እቲኣ እየ ዝምለስ ዘለኹ ማለት እዩ። ሕጂ ንጋራጅ፣ ሽዑ ሰንጥቕ ይበሃል ነይሩ፣ ይዓር ጋራጅ ታንክ ተባሂሉ። ኣነ ከም ዝብለካ ብጣዕሚ እየ ተሓጒሰ። ኣዝዩ ኣዝዩ ሓበን ተሰሚዕኒ። ምኽንያቱ ሓደ ናይ ማኪና መካኒክ እየ። እንደገና ሕጂ ናይ ታንኪ ይኸውን ማለት እዩ፣ ናይ ታንኪ። ሕጂ ሰብ ኮይኑ ከዓ ኩሉ ሰብ ማለት ሲ ኩሉ ነገር ከዓ ትፈልጥ ኣለካ። ታንኪ እንታይ ይመስል፣ ኣጸጋግና ይኹን ኩሉ ነገራት ፈልጦ ክትክእል ኣለካ። ከም ወዲ ዜጋ መጠን ንኣብነት ኣብ ግዜ ደርጊ ሕጂ መን ነዚአን ኣብ ጥቓና ኣይኮነን ምሽ ክንስቀለን ድዩ ገለ ጥቐን ከማን ዝቐርበካ ኣይነበረን ማለት እዩ ኣብቲ ሰዓት። ሕጂ ግን ናትና ኮይነን ወይ ኒናየን ሲ ናይ ብሓቂ ሓበን ተሰሚዑኒ ማለት እዩ። Kigintin kaharaju dababa kagawde yani. Kaharaju de dababa tete gidit nu lakin shakal nendek. Walau yani garaj tanki go ni masek jalagi. Mehnat det maine hatan yani ribet kale karane te mani. Karane masek jalago go faidat lagi go ita ribe kajanib gelakin dahano. ብሓፈሻ ነቲ ናብዚ ደረጃ ክንበጽሕ እቲ ናጽነት ናይ ስራሕ ምሃብ እዩ። ናጽነት ናይ ስራሕ ምሃብ ስለ ዝብሉና ነበሩ፣ ነቲ ስራሕ እውን ንሕና ናተይ ኢልና ስለ ዝሓዝናዮ ጥራይ ኢና ነዚ ባይታ ክንበጽሖ ክኢልና። ሳዋ ክትምስረት ከላ ከኣኒ ነቶም ቀጽሪ ዝኾኑ ፒላርስ ወይ ከዓ ኣዕኑድ መቖሚ ከም ተሃንጸት ገይረ ሓስቦ ማለት እዩ። ምናልባት ብዝኾነ ይኹን መንገዲ ሪስክ ክትወስደሉ ዝግባእካ ጉዳይ ማለት እዩ። ምክንያቱም ሓጹር ምግባር ማለት ነቲ መጻኢ ኣብ ውሽጢ ተእትዎ ንብረት ውሕስነት ትገብር ኣለኻ ማለት እዩ። ስለዚ ነዚ ዋጋ ክትከፍለሉ ክትክእል ኣለካ ማለት እዩ። ስለዚ ናይ ብሓቂ ኣብ ሪስክ ኣወሳስዳ ኣነ ነቲ መንግስቲ ክገልጾ ኣይክእልን እየ። ሳዋ፣ ሳዋ። ብሞያ ሕክምና ተመሪቖም ዶክተራት ነርሳት ዝበጽሑ፣ ብፍሽኽታ ሕሙማት ተቐቢሎም ጽን ኢሎም ዝሰምዑ፣ ነጸርታ ሕሙማት ፈሊጦም ብኣጋ ዘድሕኑ ሰብ ሞያ ጥዕና ምስ መሳርሕቶም ኣካላት ክፍሊ መጥባሕቲ፣ ክኢላታት ስነ መድሃኒት ኣብ ሳዋ ተወሊዶም ኣብ ኮለጃት ዝዓኸኹ፣ ንኣያታቶም ተኪኦም ንሓላፍነት ዝበቕዑ ኣባላት መኮንን ጥዕና ሚኒስትሪ ምክልኻል ተዋፊሮምሉ ዘለዉ ሞያ መበገሲኡን ውጽኢቱን እንታይ ይመስል? ኣብቲ ናይ ሳዋ ምስ ወረድና ግን እንታይ እየ ተማሂረ? ኩሉ ሰብ በብናቱ ብሉጽ ምዃኑ፣ ናቱ ሃይማኖት ብሉጽ እዩ፣ ናቱ ብሄር ብሉጽ እዩ። ስለዚ ናትካ ከየተዓባበኻ፣ ናይ ካልኦት ከየናኣስካ፣ ናይ ሓባር ህይወት ክትመርሕ ከም ትኽእል ማለት እዩ ተማሂረ። ቤት ትምህርቲ ዋርሳይ ከሎ ሓደ ዓብዪ ጽቡቕ ተመክሮ እዩ ንዓይ ከም ሰብ ክሪኦ ከለኹ። ሓደ እንታይ ካብ ሙሉእ ሃገር ተኣኪብካ ኢኻ ትመጽእ። ስለዚ ሕብረ ብሄራውነት ኣለዎ። ካብታ ጸባብ ናይ ገዛኻ ህይወት ናይቲ ውስን ዝበለ ኮሚኒቲ ወጺኻ ናብ ሓደ ንእሽተይ ኤርትራ ትኣቱ ማለት እዩ። ኩሉ እቲ ሩቲን ዝግበር መርመራታት ናይ ደም፣ ናይ ሽንቲ ቀልቀል፣ ናይ ቲቢ፣ ኩሉ እቲ ሴሮሎጂ ንብሎ፣ ኤችኣይቪ፣ ሄፓታይትስ፣ ብላድ ትራንስፊውዥን ሰርቪስ እውን ካብ ኣስመራ ዝመጸ ደም ክሮስ ማች ገይርካ ንሕሙም ምሃብ፣ ግን ዝተፈላለየ ናይ CD4 ካውንት ኣሎ። ኣብ ኩሉ እቲ ስታንዳርድ ዝኾነ ሩቲን ቴስትስ ንገብር ኢና ማለት እዩ። እቲ ናትና ስራሕ ኣብዚ ክፍሊ መጥባሕቲ እንድዩ። ክልተ ዓይነት መጥባሕቲ ኢና ንገብር። እቲ ሓደ ናይ ኣዕጽምቲ ክኸውን ከሎ፣ እቲ ሓደ ከዓ ሓፈሻዊ መጥባሕቲ ንገብር ማለት እዩ። ከም ቲም መንበር ኮይንካ ኢኻ ኣብዚ ትሰርሕ። ሕጂ ሓደ ሕሙም መጥባሕቲ ክገብር ከሎ፣ ኣብ ግዜ መጥባሕቲ ዝኾነ ይኹን ቃንዛ ከይተሰምዖ መጥባሕቲ ክውድእ ከም ዘለዎ ምግባር እቲ ሓላፍነት ናይቲ ኣነስተዝያ ወይ ድማ ናተይ ናይ መደንዛዝ ክኢላ ማለት እዩ። ሓፈሻዊ ሓኪም ኮይነ ዝሰርሕ ኣለኹ ማለት እዩ። እቲ ሓፈሻዊ ሆስፒታል እውን እቲ ኩሉ ስታፍ ኣብ ዘሎ ተገዲሱ ነቲ ዝመፅእ ሕሙም ብዝግባእ በዘሎ ዓቕሚ የገልግሎ ማለት እዩ። ስለዚ እቲ ዝፀናሐኒ ፅቡቕ ባይታ እዩ። ኣብ ቅድሚ ግንባር ኣብቲ ዓውዲ ኲናት ተሳሒሎም ዝወፁ፣ ካብ ተራ ናብ ሓላፍነት ጽፍሒ ዝደየቡ ኣብነታውያን መራሕቲ ናይ ኲናት መንእሰያት ሃገራዊ ኣገልግሎት። ብዙሓት እዮም፣ ዘርዚርካ እውን ክትውድኦም ኣይትኽእልን ኢኻ። ልዑል ሃገራውነት ኣለዉ፣ ተጻዋርነት ኣለዉ፣ በጃ ሃገር ንምሕላፍ ድሉው ምዃን ኣሎ፣ ብጻይነት ኣሎ። ኮታስ ብዙሓት ክብርታት እዮም ዘለዉና። እዚ ብዙሕ ክብርታት እዚ ከኣ ካብ ግዜ ናብ ግዜ ምኹስኳስ የድልዮ እዩ፣ ምንባይ የድልዮ እዩ። ካብ ተጻባእትና ክንከላኸለሉ ኣሎና እኳ ንብል እንተኾንና፣ ኣሎ እቲ ክብርታት ሲ ናብዚ ሓድሽ ወለዶ ተመሓላሊፉ ኣሎ። መራሕ ሓይለይ ተሰዊኡ። መራሕ ሓይለይ ምስ ተሰውአ ከኣ ኣነ ነቲ ኲናት ክሕዞ በቒዐ፣ ረድዮ ናይ ሓይሊ ሂቦምኒ ኢኮም፣ ነታ ሓይሊ ስጋዕ መጨረሽታ ኣዋጊኤዮ። ልክዕ እቶም ንዓና ዝመርሑና ነበሩ ተጋደልቲ ነቲ ናጽነት ንምምጻእ መብዛሕቶም ከምዚ ናይ ኮንጎ ዝተለጋገበት ህይወት እዮም ሒዞም መጺኦም ንዓና ማለት እዩ። ኣብቲ እዋን እቲ ከዕርፉ እዩ ዝግብኦም። ግን ኮይኑ ንዓና ወረስቲ ስለ ዝኾንና። እወ፣ ልክዕ ንሕና ምናልባሽ ከምቲ ዝሓለፈ ኣቦታትና ዘሕለፍዎ ንሕና ንሐልፍ ኣለና። ተካእቲ ኮይንና ንሐልፍ ኣለና። ሕጂ እውን ንዓና እውን ሰዓብትን ተካእትን ኣለውና። እዚ ኸኣ ናይ መን ሓይሊ እዩ? ናይ ሳዋ፣ ነዛ ትማል ተመስረተት ሳዋ ናታ ሓይሊ እዩ። ድሕሪ ኣቦኻ ሞት ግዴኻ እንዲ፣ እቶም ዓበይቲ እንዳሓለፉ እንድሕር ተኸይዶም፣ እቲ ዝመጽእ ናይቲ ንእሽቶ ወለዶ እዩ። ወለዶኻ እንዳተተኻኸአ ተኸይዱ እዩ ሃገር ክቕጽልን ክህሉን ዘለዎ። እዚ ስለ ዝኾነ፣ ሳዋ እንዳተክአቶ ዝመጸት መንእሰይ በብዝሪኡ በብዝሪኡ ክሳብ እዚ ሕጂ በጺሕናዮ ዘለና ቀሊል ኣይኮነን። ከም ሰብ ግን፣ እቲ ተካኢ ወለዶ ኣብቲ እዋን እቲ፣ ዋላ ኣዋልድ ከይተረፋ፣ ዕብይ ዝበለ ስራሕ ክሰርሓ ኣብኡ ምስ ረኣኻ፣ ዋእ፣ ሳዋሲ እንቋዕ ኣቐዲሙ ታዕሊም ተኸፍተ እሞ፣ ከምዚ ዓይነት ስራሕ ከኣ ምእንቲ ክስራሕ፣ ኣቐዲሙ ሳዋ እንተዘይክፈት ወይ ታዕሊም ኣቐዲሙ ሰብ ተዓሊሙ እንተዘይጸንሕሲ፣ እዚ ኩሉ ስራሕ እዚ መን ምሰርሖ ኢልካ ኢኻ መወዳእታ ትድምድም ማለት እዩ። ኣብ ህይወቶም ዓብዪ ነጥቢ መቐይሮ ንዝገበረትሎም ሳዋ ምስገነኦምን ለበኦም ብምግላጽ እዮም ዝኽሮም ዛዚሞም። እቶም ንሳዋ ከም ሳዋ ክትምስረት እሞ ኣርሒቖም ጠሚቶም ነዚ ራኢ እዚ ዝሓሰቡ፣ ናብዚ በዓል እዚ ንመበል 25 ዓመት ምስረታኣ እንቋዕ ኣብጽሓና ንዓና፣ ንዓኻትኩም ከኣ እንቋዕ ኣሞገሰኩም እየ ዝብሎ። ሕጂ ኣበርክቶ ሳዋ ክንብል እንድሕር ኮንና፣ ህንጸት መንእሰይ፣ ህንጸት ዜጋ፣ ኩሉ ዜጋ እዩ ክንብሎ ንኽእል ኢና ማለት። ይመጽእ ኣለኹ ሰጊረ ናኽራና፣ ንድሕሪት ገዲፈ እቲ ሕማቕ ልምድታት፣ ጉቦአይ ክፍጽም ለበዋ ሰማእታት፣ ክትብልጽ ክትልምልም ዝነቐጸት መሬት፣ ክትብልጽ ክትልምልም ዝነቐጸት መሬት። ላላላላ፣ ላላላላ፣ ሳዋ፣ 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 ሳዋ።